እዚ ድምፂ ሓርነት እዩ። ድምፂ ሓርነት ብሰልፊ ዲሞክራሲ ህዝቢ ኤርትራ ዝመሓላለፍ ኣህጉራዊ ናይ ሬድዮ ፈነወ እዩ። እዚ ድምፂ ሓርነት እዩ። መርሓባ ክቡራትን ክቡራንን ተኸታተልቲ ድምፂ ሓርነት፣ ብሰላም ቀኒኹም ክትኮኑ እንዳተመነና፣ ሎሚ ቀዳም 10 ግንቦት 2014 ኣብ እነመሓላልፎ ዘለና መደብ ፈነዋ ሬድዮና ከምቲ ልሙድ ብዜና ክንጅምሮ ኢና። ኣስዒብና ነቲ ምስ ሓላፊ ወጻኢ ጉዳያት ሰልፊ ዲሞክራሲ ህዝቢ ኤርትራ ሓው ወልደ ኢየሱስ ዓማር ጀሚርናዮ ዘለና ቃለ መሕተት ካልኣይ ክፋሉ ከነቕርበልኩም ኢና። ሰናይ ምክትታል። እምበኣር ከስ ንሎሚ ኣዳሊናዮ ዘለና ዜና እንሆ። ብመጀመርታ ኣርእስቲ ዜና። ሰሚናር ወከልቲ ፊናንስያዊ ጉዳያት ሰልፊ ዲሞክራሲ ህዝቢ ኤርትራ ዞባ ኤውሮጳ ኣኼባ ኣካይዱ። ካልኣይ ጉባኤ ጨንፈር ሰልፊ ዲሞክራሲ ህዝቢ ኤርትራ ፍራንክፈርትን ከባቢኡን ብዓወት ተዛዚሙ። ሰልፊ ዲሞክራሲ ህዝቢ ኤርትራ ጨንፈር ሽወደን ራብዓይ ዓመታዊ ጉባኤኡ ብዓወት ፈጺሙ። ማሕበር ኣካለ ጽጉማን ኣብ ሰሜን ኣሜሪካ መዓልቲ ተዘክሮ ውግኣት ሓርነት ኣዳልያ ዕድመ ዘርጊሓ። ፓል ሓርነት ንዘተ ሎሚ ቀዳም ናብ ባርነት ዝቐየረ መስርሕ ደው ይበል ኣብ ትሕቲ ዝብል ኣርእስቲ ዘተ ኣእንጊዱ ከምሲ ስለ ዝኾነ ሓቢርኩም ከተምስዩ ይዕድመኩም ኣሎ። ዜና ብዝርዝር። ሓላፊ ዜናን ባህልን ዞባ ኤውሮጳ ሓው ፍትዊ ክፍለ ብዕለት 28 ወርሒ 4 2014 ኣብ ዘመሓላለፎ ጸብጻብ ከም ዝበሎ፣ ሓላፊ ፋይናንስያዊ ጉዳያት ሰልፊ ዲሞክራሲ ህዝቢ ኤርትራ ሓው ተስፋይ ደጊጋ ዝመርሖ ኣኼባ ምስ መራሕቲ ዞባን ንኡስ ዞባታትን ጨናፍርን ኤውሮጳ ዝተሳተፍዎ ሰፊሕ ሰሚናር ብዕለት 26 ሚያዝያ 2014 ከም ዝተኻየደ ሓቢሩ። እቲ ሰሚናር ብኣባል ባይቶን ምኽትል ሓላፊ ፋይናንስያዊ ጉዳያት ሓው ንጉሰ ጸጋይን ከምኡ እውን ብውድባዊ ፋይናንስያዊ ሓላፊ ሓው ነጋሲ ሓምድን ድማ ብምትሕብባር ዝመርሕዎ ነይሩ። እቲ ሰሚናር ዘልዓሎም ርእሰ ጉዳያት ብዙሓት ኮይኖም፣ እቶም ብዝያዳ ከቃልሑ ዝኸኣሉ እውን ገንዘባዊ ኩነታት ሰልፍን ምምሕዳሩን፣ ዓቕምታት ሰልፊ፣ ምንጭታት ምምሕዳር ወጻኢታትን ቅጥዕታት ኣሰራርሓን፣ ጉዕዞ ምስንዳእ ፌስቲቫል ኤርትራ 2014፣ ብዛዕባ ኣቀራርባ ጸብጻብን ኣድማዕነትን ጸገማትን ናይ ዝሰላሰሉ ዕማማትን፣ ከምኡ እውን ብዛዕባ መጻኢ መደባት ስርሓት ብምዝታይ ኣብ መፈጸምታ ለበዋታት ተሰሚዑሉ። ኣብ መደምደምታ እውን ከምቲ ልሙድ ህልዊ ሰልፋዊ ሓበሬታታት ቀሪቡ። ሓው ተስፋይ ኣብ ዝሃቦ ሓበሬታ፣ ቁጠባዊ ትሕዝቶ ሳላቲ ዘይሕለል ባህሪ ቃልሲ ኣባላትና ኣብ ከሰራሓና ዝኽእል ኩነታት ከም ዘሎ፣ ብፍላይ እቲ ንምኽዕባት ገንዘባዊ ዓቕሚ ሰልፊ ዝሕልን በብግዚኡ ዝውሰድ ተበግሶታትን ወለንታዊ ወፈያታትን ንኣድማዕነት ሰልፍና ኣዝዩ ሓጋዚ ምንባሩ ጠቒሱ። ብተወሳኺ፣ ኣብዚ ዝሓለፈ ሰልፋዊ ገንዘባዊ ዓመት ናይ ሰልፊ ኣታውታትን ወጻኢታትን ከመይ የመስል ከም ዝነበረ ብዝርዝር ኣቕሪቡ። ኣብ መላእ ዓለም ዘለዉ ኣባላትና ከም ዓለሞም ዝነብርዎ ዘለዉ ጽንኩር ናብራ ምዃኑ ብምስትውዓል፣ ካብ ተዛላቶም ንውድቦም ብምውፋይ ዝገብርዎ ዘለዉ ጻዕርታት ክምስገንን ክነኣድን ዘለዎ ባህርያት ተቓላሳይ ህዝቢ ዘንጸባርቕ ምዃኑ እውን ኣስሚሩሉ። ብተወሳኺ፣ እዚ ብንጹር ቀሪብልኩም ዘሎ ሓፈሻዊ ገምጋም፣ ነቲ ብዓቕምና መሰረት ከነማልኦ ዝግብኣና ዝነበረ ዓመታዊ ውድባዊ ዕማማት ኣካዊንና ከነካይደሉ ከም ዝኸኣልና ብምባል ድሕሪ ምግላጽ፣ ንንጥፈታት ሰልፊ ብተዓጻጻፊ ንምጽዓቑ፣ ተግባራዊ መደባት ዕዮን ፕሮጀክትታትን ምኽታል ከም ዘድልየና ኣብሪሁ። ሓው ተስፋይ፣ ንቁጠባዊ ትሕዝቶና ዘህብትም መደባት ምኽታል ድማ፣ ንፖለቲካዊ ስርሓትና ዘድንፍዕን ኣበርክቶና ኣብ ጸረ ምልካዊ ቃልሲ ምርኡይ ክገብር ከም ዝኽእልን ኣይሓብአን። ቁጠባኻ ምስ ዝኽዕብት፣ ፖለቲካዊ ዕዮታትካ እውን ብዘይ ጸገም ብማዕሪኡ ክዓቢ ከም ዝኽእል ብሩህ ኮይኑ፣ ቁጠባዊ ትሕዝቶና ምርኣይን ምግምጋሙን ብኸመይ ከነመሓይሾ እውን ንምውሳድን ይጠቅም ጥራሕ ዘይኮነስ፣ ስነ ግብራውን ግሉጽነትን ስርሓት ሰልፍና እውን ይምስክር እዩ ኢሉ። ስለዚ እውን ተወፋይነት ኣባላትና ውሑስ እዩ ዝብል እምነት እንተሃለወና፣ ካብ ፈተውትናን ንቓልስና ካብ ዝደጋገፉን ካብ ተደናገጽትን ከምኡ ዝኣመሰለ ዘይሕለል ለዋህ ባህርያት ክንርኢ፣ ሓገዞም ዘወፍዩልና ክበዝሑ ዓቢ ጻዕሪ ከነካይድ ናይ እዋንና ጠለብ እዩ እውን ኢሉ። ብዛዕባ እቲ ኣብ ቅድሜና ዘሎ ዕማም ኤርትራዊ ፌስቲቫል 2014 ኣብ ፍራንክፈርት እውን ምስ ኤርትራዊ ዲሞክራሲያዊ ማሕበር ብቐረባ ክንሰርሕን ዘድሊ ጻዕርታት ከነካይድን ንጥለብ ኣለና ኢሉ። ምእንታን ብማዕረቲ ትጽቢታት ህዝብና ክንከውን፣ ህዝብና ዝዓግበሉ ፈስቲቫል ንኽንፈጥር ምእታን ህርኩት ኣወንታዊ ስርሓት ክካየድ ከም ዝግብኦ ብምትሕስሳብ ደምዲሙ። ብድሕሪ እዚ መድረኽ ንምኽትል ሓላፊ ገንዘባዊ ጉዳያት ሓው ንጉሰ ጸጋይን ወኪል ፋይናንሳዊ ጉዳያት ኤውሮጳ ሓው ነጋሲ ሓምደን እውን ናይ ዝምልከቶም ሓላፍነታትን ዘስተውዓለ ዝያዳ ሓበሬታታትን ዕማማትን ኣሳልጦታት ሓቢሮም። ሓው ንጉሰ ጸጋይ ንዓመታዊ መደባዊ ቁጠባዊ ትሕዝቶና ኣመልኪቱ፣ ኣብ ዝሓለፈ ፊዚካል ዓመት ምንቅስቓስ ውድብና ብጽፈት ሃጓፍነት ዘይብሉን ብጥንቃቐን ምክያዱ ዝነኣድ ኣብ ርእሲ ምዃኑ፣ ትሕዝቶና ክዓብን ቁጠባዊ እትዋትና ክህብትምን ኣዘኻኺሩ። ብተወሳኺ፣ እቲ ኣተኣታቲናዮ ዘለና ቅጥዕታት፣ ጸብጻባት፣ ንጥፈታትን ብስእሊ ዝተሰነየ ብቦርድታት ዝዕየ ኣገባብ ኣዝዩ ክሕይል ከም ዘለዎ ጠቓሚ ሓሳብን ሓበሬታን ኣቕሪቡ። ከምኡ ድማ ሓው ነጋሲ ሓምደ ኣብ ክሊ ኤውሮጳ ብዛዕባ ዝካየድ ንጥፈታትን ሃለዋት ጨናፍርናን ዘጋጥመና ብድሆታትን ዘርዚሩ ኣቕሪቡ። ብዘይካዚ፣ ከም ኩለን ክልታት ሰልፍና ስራሕና ብምጽፋፍ፣ ምስ ኣባላትና ብምርድዳእ እንጓዓዘሉ ጎደና ሓርነት ብምትእምማን ብተወፋይነት ይጓዓዝ ምህላዉ ዝነኣድን ዝያዳ ክንሰርሓሉ ዘለና ጎድንታት ከም ዘለዎ ኣብሪሁ። ኣብ ቅድሜና ዘሎ ብድሆታት ከም እንዕወተሉ ጠረጠራ የብለይን ክብል ድማ ብወገኑ ተመክሮኡን ንዝመጽእ ክንሰርሓሉ እንኽእል ጠቓሚ ሓበሬታታትን ኣቕሪቡ። ብድሕሪ እዚ መድረኽ ንሓለፍቲ ዞባ ኤውሮጳ፣ ንመራሕቲ ንኡስ ዞባታት ጨናፍርን ተኸፊቱ፣ ኩሎም ተሳተፍቲ ንጨንፈራቶም ብዝምልከት ጸብጻባትን ፊናንስያዊ ሃለዋትን ኣቕሪቦም። ካብዚ ሓሊፉ፣ ኣቦ መንበር ዞባ ኤውሮጳ ሓው ብርሃነ ገብረክርስቶስ፣ ነዚ ብላዕለዎት ሓለፍቲ ዝቐረበ ንጹርን ደቂቕን ኣመተ ትሕዝቶን ንዋታውን ቁጠባውን መዳይ ሰልፍና ዝነኣድን ኣብነታውን ምዃኑ ድሕሪ ምግላጽ፣ ነዚ ንምግባር ኩለን ሓላፍነት ዝስከማ ኣካላት ተወሃሂደን ስለ ዝሰርሓ፣ ዕዉት ትግባረ ንምርግጋጽ ተበቒዑ ኣሎ ብምባል ምስጋንኡ ኣቕሪቡ። ዝኽሪ ስውኣትና፣ ብፍላይ ኣብዚ ቀረባ እዋን ምጉዳል ገዲም ተጋዳላይ መራሕ ተጋድሎ ሓርነት ኤርትራ ነበር ሓው ኣሕመድ መሓመድ ናስር፣ ከምኡውን ትኩርን ህርኩትን ሓውናን መቃልስትናን ዘካርያስ ፍስሃየ ዝጎደሉና፣ ምስኡ ንኹሎም የሕዋትናን ኣሓትናን ብሰንኪ እዚ ጨቋኒ ስርዓት እዚ ኣብ ሰሃራ ሲናይ፣ ኣብ ወቅያኖሳት፣ ባሕርታትን ዝሃለቑ ጌናውን ዝሃልቁ ዘለዉ ዜጋታትና ንምዝካር ን2 ደቂቕ ስቕታ ብምኽባር ሰሚናር ተደምዲሙ። ወኪል ቤት ጽሕፈት ጨንፈር ዜና ፍራንክፈርት ብ5/5/2014 ኣብ ዘውፅኦ መግለጺ፣ ኣብ ፍራንክፈርትን ከባቢኣን ዝርከቡ ጨንፈር ሰልፊ ዲሞክራሲ ህዝቢ ኤርትራ ብዕለት 4 ወርሒ 5/2014 ኣብ ከተማ ፍራንክፈርት ኣብቲ ልሙድ ወርሓዊ ኣኼብኡ ዘሰላሰለሉ ኣዳራሽ ካርሽፕላትስ በኮንሃይም ካልኣይ ምዱብ ጉባኤኡ ኣካይዱ። እቲ ጉባኤ ብርክት ዝበሉ መንእሰያት ዝተሳተፍዎ እዩ ነይሩ። ጨንፈር ነቲ ብመሪሕነት ዝቐረበ ጸብጻብ ድሕሪ ምስማዕ፣ ጉባኤኛታት ኣብቲ ጸብጻብ ናይ ምዝታይ ዕድል ተዋሂብዎም። ጉባኤኛታት ካብ ዘልዓልዎ ኣውራ ነጥብታት ድማ ጉዳይ ኣባልነት ካርድን ቅጥዒ ኣባልነትን፣ ኣብ ሱዳን ኮነ ኣብ ኢትዮጵያ ንዘለዉ ኤርትራውያን ስደተኛታት ክግበር ዝግብኦ ምትሕብባርን ዝኣመሰሉ ነይሮም። ብድሕሪ እዚ ጉባኤኛታት ንዝቐረበ ገንዘባውን ፖለቲካውን ጸብጻባት ብምቕባል፣ ኣብ መጻኢ ክግበር ኣለዎ ዝበሃል ዕማማት ብምሕንጻጽ፣ ሃናጺ ለበዋታትን ርእይቶታትን ኣቕሪቦም። ቀጺሉ፣ ብቅዋም ሰልፊ መሰረት፣ ካብ ተሳተፍቲ ጉባኤ ንመሪሕነት ዝምረጹ ሕጹያት ንምርቋሕ፣ ኣማራጺ ሽማግለ ድሕሪ ምቋም፣ ብርክት ዝበለ ቁጽሪ ዘለዎም ሕጹያት ቀሪቦም። ብዲሞክራስያዊ ኣገባብ ድማ፣ ሓዳስ መሪሕነት ጨንፈርትን ተጠባበቕትን ብምምራጽ ጉባኤ ጨንፈር ብዓወት ተደምዲሙ ኣሎ። ወኪል ቤት ጽሕፈት ዜና ሰልፊ ዲሞክራሲ ህዝቢ ኤርትራ ሽወደን ከም ዝሓበሮ፣ ሰልፊ ዲሞክራሲ ህዝቢ ኤርትራ ጨንፈር ቁጽሪ 1 ሽወደን ስሩዕ ራብዓይ ጉባኤኡ ብዕለት 3 ግንቦት 2014 ኣብ ከተማ ስቶክሆልም ኣካይዱ። ሰልፊ ዲሞክራሲ ህዝቢ ኤርትራ ቀዳማይን ፈላምን ሕላገቱ ነቲ ብሻዕብያን ጀብሃን ተባሂሉ ዝፍለጥ ዝነበረ ውድባዊ ፍልልይ ሰውራ ኤርትራ ድልድል ሓድነት ፈጢሩ፣ መሰረታውን ዝዓሙቕን መስርሕ ኣተኣታትዩ፣ ንዘሎ ውድባውን ፖለቲካውን ጉዳይ ኤርትራ ኣብ ሓደ ብሓባር ከስርሖ ዝኽእል ዲሞክራስያዊ ልዝብን ምክብባርን ንምስፋን ኣብነት ክኸውን ዝኸኣለ ተግባረ ኣብ ርእሱ ኣመስኪሩ ዝጓዓዝ ዘሎ ሰልፊ እዩ። ስሩዕ ዓመታዊ ጉባኤ ሰልፊ ዲሞክራሲ ህዝቢ ኤርትራ ቁጽሪ 1 ሽወደን ካብ ክመርሕ ዝጸንሐ ሽማግልኡ ኩሉ ሓዘል ዓመታዊ ጸብጻባት ሰሚዑ። ኣቐዲሙን ብግዚኡን ንኣባላት ተዘርጊሑ መጸዋዕታ ዝጸንሐ ኣጀንዳ ብምቕራብ ከኣ እዩ ስርሑ ጀሚሩ። ጉባኤ ካብ ዝተፈላለዩ ሓለፍቲ ዝመጾ ናይ ሰናይ ምንዮት ጽሑፋትን ቃልን ሰሚዑ። ንጉባኤ ዝቐረበ ጸብጻብ፣ ንጥፈታት ኣባላት መሪሕነትን ተገብረ ውድባዊ ኣኼባታትን ትምህርታዊ ርኽክባት ብጨንፈር ደረጃን ዞባን ብመሪሕነት ሰልፍን ዘጠቓለለ ኮይኑ፣ ካብ ላዕሊ ክሳብ ታሕቲ፣ ካብ ታሕቲ ንላዕሊ ዘሎ መስመር ርክብ ሰልፊ ዝጠመረ ምንባሩ ጉባኤ ርእዩ፣ ድኽመትን ብልጫን ንጥፈታት እውን ገምጊሙ። ንንጥፈታት ሰልፍን ሓፈሻዊ ኩነታት ህዝብን ኣብ ዘቃልሕ መስርሕ፣ ሰልፊ ዲሞክራሲ ህዝቢ ኤርትራ ጨንፈር ቁጽሪ 1 ሽወደን፣ ብፍላይ ብቴሌቪዥን ድምጺ ህዝቢ ዝካየድ ዜናን ሓበሬታን፣ ነቶም ብዘይ ምስልካይ ካብ መዓልታዊ ውልቃዊ ስርሖም ዘይፍለ ዓቐን ስራሕ ዘበርክትዎ ዘለዉ መስዋእትን፣ መላእ ኣባላት ብዘይካቲ ንሰልፊ ዘለዎም ግቡኣትን ዝልግስዎ ማሕበራዊ ወፈያታትን፣ ንቴሌቪዥን ድምጺ ህዝቢ ዝኸፍልዎ ገንዘብን ውጽኢትን ተወሳኺ ኮይኑ ከም ዝጸንሐ ብምምዛን፣ ኣባላት ዘመጉስ ኣበርክቶ ከም ዝገበሩ ጉባኤ ገምጊሙ። ንኣዳለውቲ ድምጺ ህዝቢ፣ ንሓው ኣንቶንዮ ተስፋይን ንሓውቲ ገርግሽ ነጋሽን ፍሉይ ምስጋና ኣቕሪቡ። ኣታውን ወጻእን ብዝምልከት ምቁጽጻር ከም እተገብረን ብጽፈትን ምዕቡል ኣተሓሕዛን ይኸይድ ከም ዝጸንሐን ዝሕብር ብጽሑፍ ብኦዲተር ጨንፈር ንጉባኤ ቀሪቡ። ጉባኤ ኩሉ ጸብጻባትን ሰሚዑን ዘትዩን ድሕሪ ምዝዛም፣ ንዝጸንሑ ኣባላት መሪሕነትን ንስርሖም ኣድኒቑ ዓቢ ምስጋና እውን ኣቕሪቡ። ሓጻይት ሽማግለ ንዝጸንሐ መሪሕነት ብምምስጋን፣ ሰለስቲኦም ማለት ሃይለ ትንሰው፣ መድሃኔ ንርኣዮን ኣብርሃም ገብረንጉስን ከም ሓድሽ ሕጹይ ዶክተር ሚካኤል ተኽለብርሃንን ብምውሳኽ ንጉባኤ ኣቕሪባ። ጉባኤ ብሓጎስ ተቐቢሉ፣ ኣርባዕቲኦም ኣብ መንጎኦም ብዝገብርዎ ናይ ስራሕ ምውዝዛዕ መሪሕነት ሰልፊ ዲሞክራሲ ቁጽሪ 1 ሽወደን ኮይኖም ንሓደ ዓመት ከገልግሉ ተሰማሚዖም። ጉባኤ ለበዋታት ድሕሪ ምስማዕ ብዓወት ተዛዚሙ። ክጥለሙ ዘይግብኦም ናይ ቃልሲ ብጾትና ክንሕግዝን ክንጥውርን ግቡእና እዩ ብምባል፣ ከተማ ቺካጎን ከባቢኡን ዓመት ዓመት ከተእንግዶን ንሓገዛት ከተለዓዕልን ከም ጸንሐት መጠን፣ ሕጂ እውን ንዕለት 17 ግንቦት 2014 ኣብ ትሩማን ኮሌጅ ካብ ሰዓታት ፍርቂ መዓልቲ ክሳብ ሰዓት 3 ድሕሪ ቀትሪ ተራኺብና ግቡእና ንፈጽም ትብል ኣላ። ምናልባት እቶም ዘይጥዕመኩምን ኣብዚ ኣኼባ እዚ ተራኺብኩም ግቡእኩም ክትፍጽሙ ዘይትበቕዑ እውን መራኸቢ ሓበሬታ ኣብ ሓርነት.org ተዘርዚሩ ምህላዉ ንሕብር። መራሕቲ መደብ ፓል ሓርነት ንዘተ ኣብ ኣውጺኦሞ ዘለዉ ሓበሬታ፣ ወይዘሪት ቬሮኒካ ኣልመዶምን ኣቶ ሰሊም ሑሰንን ሃገራዊ ኣገልግሎት ብዝምልከት ናብ ባርነት ዝቐየረ መስርሕ ደው ይበል ኣብ ትሕቲ ዝብል ኣርእስቲ ዘተ ኣብ ፓል ሓርነት ንዘተ መግለጺታቶም ከቕርቡን ብሕቶን መልስን እውን ክዝትዩን ከምስዩ ስለ ዝኾኑ፣ ሎሚ ምሸት 10 ግንቦት 2014 ካብ ሰዓታት በርሊን 6:30 ድሕሪ ቀትሪ ሓቢርኩም ከተምስዩ ትዕደሙ ኣለኹም። ሰላምታ ብድሆና፣ ማሕበርና ወሰርጎና። ሰላምታ ብድሆና፣ ማሕበርና ወሰርጎና። ሰላም ኮነ ኩላ ዲማ ትንበር፣ ሕራግ ንጠወር ወንጠወር። ሰላም ኮነ ኩላ ዲማ ትንበር፣ ሕራግ ንጠወር ወንጠወር። ሰላም ሰላም መንገፋ ምቅዳም ንዓማትልያ። ለብሻይ ምፈታይ ምኩሉ ለቸን ሓርያ። ሰላም ሰላም መንገፋ ምቅዳም ንዓማትልያ። ሰላም ረሃየት ወዳይ ማላ መፈትያ። ሰላም ታርቀና፣ ኬርና ወበርከትና። ሰላም ታርቀና፣ ዲብ ሓለና። ሰላም ታርቀና፣ ኬርና ወበርከትና። ሰላም ታርቀና፣ ዲብ ሓለና። ሰላምታ ብድሆና፣ ማሕበርና ወሰርጎና። ሰላምታ ብድሆና፣ ማሕበርና ወሰርጎና። ሰላም ኮነ ኩላ ዲማ ትንበር፣ ሕራግ ክቡራትን ክቡራንን ተኸታተልቲ ድምፂ ሓርነት፣ እቲ ምስ ሓው ወልደ ኢየሱስ ዓማር ኣካይድናዮ ዘለና ቃለ መሓትት ካልኣይ ክፋሉ ከም ዝስዕብ እዩ። ሕራይ እምበኣር ወልደ ኢየሱስ፣ ኣብ ዝቕጽል ሕቶና ክንከይድ። ንዲክታቶርያዊ ስርዓት ኣስመራ ክትገልጽ ኣብ ትጅምረሉ እዋን፣ ገሊኦም ኤርትራውያን ኣብ ድኽመት ተቃውሞን ፍንጥሑነትን ቀልጢፎም የልግሱ እሞ፣ ንሕሰም ህዝቢ ኤርትራ ቀንዲ ቀለብቱ ንስኹም እዞም ትቃወሙ ዘለኹም ኢኹም ብምባል ይውንጅሉ። ከም ንነዊሕ እዋናት ክትቃወም ዝጸናሕካ ሃገራውን እሞ ኸኣ ኣባል መሪሕነትን፣ ንእዞም ኣብ ከምዚ ዝበለ መደምደምታ ዝበጽሑስ እንታይ ምኽሪ ኾን ምለገስካሎም? ኦኬ፣ ጽቡቕ። ምንጪ ሕሰም ህዝብና መን ምዃኑ ዘይፈልጥ ኤርትራዊ ወይ ከዓ ዓርኪ ኤርትራ ዘሎ ኣይመስለንን ማለት እዩ። እቲ ቀንዲ ጸላኢ፣ እቲ ቀንዲ ምንጪ ናይዚ ሕሰም እዚ ኸኣ ውዒሉ ሓዲሩ ኣብ ሓደ ውልቀ ሰብ ዝጥቕለል ኢኻ ጌርካ ትረኽቦ። እቲ ሕሰም ከኣ ኢሳያስ ብኹሉ መንገድታቱ ኣይጠቐመናን ኣይጠቐማን ነታ ሃገር፣ ብዙሕ ወፂዕዋ እዩ። ምንጪ ሕሰም እቲ ተቃውሞ ክኸውን ኣይክእልን እዩ። ከምኡ ዝበሃላ ክህሉ ከሎስ እተጋገየ እዩ ማለት እዩ። ንሱ ግዳይ ናይቲ ሕሰም እዩ፣ ኣካል ናይቲ ህዝቢ እዩ። እቲ ሕሰም ተቐባሊ ደኣ እምበር ምንጪ ናይ ሕሰምሲ ኣብ ቦትኡ ኣሎ ማለት እዩ። ግን ነቲ ምንጪ ሕሰም ብኣግኡ ብግዚኡ ከልግሰሉ ዝኽእል መንገድታት ሃሰስ ዘይምባሉ የሕምዮ ይኸውን ማለት እዩ። ሶ እንተዘይበልና እውን ብዝተረፈ ምንጪ ሕሰም ሓደ ውልቀ ሰብ ምስ መጋብርቱ ምስቲ ተጋግዩ ኸዓ ነዚ ጉዕዞ ዝቕበል እቲ ተረድኦ እውን ዘይብሉ ኣካል ናይ ህዝብና እዩ ማለት እዩ። ስለዚ ምንጪ ሕሰምና እቲ ዘይፍልጠት ዘይምህላው፣ ክትምርምር ዘይምኽኣል ናይ ህዝብና እውን ናይ ኣካል ናይቲ ሕሰም፣ ምንጪ ናይ ሕሰማትና ኢኻ ክትብሎ ትኽእል። ብዓብዩ ግን ካብ ጠባይ ናይ ኢሳያስ፣ ካብ ኣካይዳ ናይቲ ውልቀ መላኺ ለጊሱ ክኸይድ ዝኽእል ኣይኮነን። ኤርትራ ከምዚ ዘላቶ ክትከውን እተጸበየ ኣይነበረን ማለት እዩ። ህዝቢ ኤርትራ ኾነ ፈተውቲ ህዝቢ ኤርትራ ብፍጹም ኣብ መወዳእታ ነፃ ዝኾነት ሃገር እሞ ኸዓነ በቲ ዘርኣዮ ተቃውሞ፣ እቲ ቃልሳ ብዘርኣዮ ብልጫታት ብልፅቲ ሃገር፣ ኣብነት ሃገር፣ ሓደ ሞደል ስቴት ማለት እዩ ክትከውን እያ ዝብል እዩ ነይሩ። በንጻሩ ግን ንዓለም ዘስደመመ፣ ንዓና ኸዓ ዘዋረደ፣ ሕጊ ኣልቦነትን ኣብ ዘይህላወ ምስግጋር ናይ ምብጻሕን እውን ኣብፂሕና ዘሎ እቲ ኩሉ ጌጋታት ናይ እዚ ስርዓት እዚ እዩ፣ ምስ መራሒኡ ማለት እዩ። ብዝተረፈ በቲ ካብ መጀመሪኡ ጀሚርካ እቲ ናይ ቅድሚኡ ቅድሚ ናጽነት ዝነበረ ክንገድፎ እውን ንኽእል ማለት እዩ። እቲ ጌጋታት ናይ ኢሳያስ ግን ኣብዚ 23 ዓመታት ተመሊስካ ክትሪኦ ከለኻ በብመዓልቱ እውን ንሪኦ ብዘለና ኣብኡ እዩ ዝምለስ እቲ ምንጭነት ናይቲ ሕሰም። ንኣብነት ብሰነ 91 ሓሸውየ ውድባት የልቦን ኢሉ ክጭድር እንከሎ ዓብዪ ጌጋ ገብር ከም ዝነበረ ርዱእ እዩ ማለት እዩ። ግን ዝበዝሐ ህዝብና ነዚ ክርዳእ ዘይምኽኣሉ ከዓ ካብቲ ድኽመታት ናይ ሕብረተሰብና እውን ትርእየሉ ኢኻ ማለት እዩ እቲ ምንጪ ናይ ሕሰም። ናይ ምንጪ ናይዚ በጺሕናዮ ዘለና፣ ረኺብናዮ ዘለና ጸገማት ከም ሃገር፣ ከም ህዝቢ። ኣብቲ ግዜ እቲ ካብ 91 ጀሚርካ እዚ በብዓመታቱ ዝግበር ዝነበረ ትጽቢታት ናይ ህዝቢ ከይተማልአ ዝኸደ እዩ ማለት እዩ። ንኣብነት ረፈረንደም ይገበር ተባሂሉ፣ እስከ ብዘይካይ ካልእ ኣምላኽ የልቦን ኢሉ ክኸይድ እንከሎ፣ ደሓንስቲ ድሕሪ ረፈረንደም ከኣ ግዜ ኣሎ እንዳተባህለ ጽሞና ይሕለፍ ነይሩ። ቅዋም ክንደፍ እንከሎ፣ ዝበለጸ ኣገባብ፣ ዝበለጸ ተሳትፎ ክህሉ ኣለዎ ኢሉ ክጥመት ዝነበሮ ሓይልን ኣካላትን ከሎ፣ ነዚ እውን ሸለል ዝበለ መራሕን ተመራሕትን እውን ነይሮም እዮም ማለት እዩ። እዚ ዘይከሓድ ሓቅታት እዩ። ስለዚ እቲ ስርዓት ካብኡ ዓንዲሩ ኣብ ዝኸፍአ ኩነታት ነታ ሃገር ኣእትዩ፣ ኣብ ዘየድሊ ውግኣትን ኣብ ዘየድሊ ጽልእታትን ምስ ኩሉ ጎረባብቲ ኣጽሊእዋ፣ ምስ ህዝባ ኸኣ ተባኢሱ ማለት እዩ፣ ብዓንተቡ ጀሚሩ። ስለዚ እቲ ምንጭነት ናይቲ ሕሰምና ካብዚ ስርዓት እዚ ኣልጊስካ ኣብ ካልእ ክትደልዮስ ዝከኣል እውን ኣይኮነን። እቲ መደብ ሃገራዊ ኣገልግሎት ዶ ወዘተ ዶ ዝበሃል ናይ ሕሰም ሕሰም ናይ ጥፍኣት መንገድታት ምዃዱ፣ ዝኾነ ከየማኸረ ዝኸደሉ ዝነበረ መንገድታት እዩ። እቲ ኣውያትን ድልየታትን ብጾቱ፣ ንኣብነት እቲ ናይ 1987 ጉባኤ ዝወሰኖ ውሳኔታት ናይ ህዝባዊ ግንባር ዝነበረ መብጽዓ ንህዝቢ ዝነበረ፣ ብምሉእ ህዝቢ ዝጠለመሉ ማለት እዩ። ንኣባላት ናይቲ ግንባር ከይተረፈ እውን ኣዳህሊሉ እዩ ማለት እዩ። ንሱ ክፍጸም እዩ ትጽቢት ይገብር ነይሩ እቲ ህዝቢ። ንሱ ክኸውን ኣይከኣለን። ድሕሪ ገለ ዓመታት እውን ብ2000 ጀሚርካ ማለት እዩ፣ G13 ብዝብል ተንቀሳቐስዎ ብጾት፣ ከምኡ ኸዓ G15 መሪሕነት፣ ዓበይቲ መሪሕነታት ናይቲ ሰልፍን ናይ መንግስትን መንገድና ነዐሪ ክብልዎ እንከለዉ፣ ተጋጊኹም ኣለኹም ብዝብል እምቢትነት ዝኸይድ ዝነበረ ኣምባገነን ኢሳያስ እዩ ማለት ነቲ ኩሉ ጌጋ ዝፈጸመን ምእራም ዝኣበየን። ስለዚ ብሓጺሩ ምንጪ ሕሰም ህዝብና ካብ ኢሳያስ ካብ ውልቀ ሰብ ሓሊፉ፣ ምስኡ ተወሳኺ ኸኣ እቲ ሰዓቢኡን እቲ ደጋፊኡን እውን ምስኡ ዝኸይድ እዩ። ነቲ ሕሰም ግን ኣብቲ ቦትኡ ክንመልሶ ይግብኣና። እቲ ተቃውሞ ኣብዚ ሕሰምን ኣብዚ ሕሜታን ክሕመየሉ ዝኽእል ኣይኮነን እየ ዝብል ኣነ። ሕራይ ወልደየሱስ፣ የቐንየልና። ኣብዚ ሕቶ ዝቕጽል ሕቶ ክስዕብ፣ ኣብ ውሽጢ ተቃውሞ ዘሎ ፍልልያት ኣብ ርእይቶ ስጋብ ብዲሞክራሲያዊ ኣገባብ ዝተማእከለን ዝተወደነን ዳርጋ ምስ ፍልልይ ዝቕጸር ኣይኮነን። ግን እቲ ፍልልያት ስጋብ ዲክታቶርያዊ ስርዓት ዘልግስ ከም ዘለዎ ከይተበደሀ ተቐሚጡ ይጽናሕ ዝብል ኣገባብ ቃልሲ ከመይ ኢሉ እዩ ዲሞክራሲያዊ ዝኸውን? ብመጠን እዚ እውን ከመይ ኣቢሉ እዩ ንንብህጋ ዘለና ዲሞክራሲያዊት ሃገር ክወልድ ዝኽእል? ነታ ንጽባሕ እንሓልማን እንቃለሰላን ዘለና ዲሞክራሲያዊት ኤርትራ ከቕስን ዘይክእል ጥንሲ ተሰኪምካ ዲሞክራሲያዊት ሃገር ስጋብ እንበጽሕ ከይተንከፍኩም ኣጽንሑለይ ዝበሃል ሓሳብ ይኹን ርእይቶ፣ ማለት ከምቲ ደው በለለይ ክብለጸልካ ዝብል ብሂል ኣበዋትና ስለ ዘስምዕ እዩ እሞ፣ ብርግጽ ኣይኒ ፖለቲካን ኣይኒ ዲሞክራሲን እውን ዝብሉ ኣለዉ እሞ፣ ነዚኦም ብኸመይ ኮን ምመለስካሎም? ብርግጽ ንኹሉ ርእይቶታት ምእንጋድ የድሊ ማለት እዩ። ብዝኾነ መድረኽ ተኽብሮ ይህልወካ ማለት እዩ። ምናልባት ኣዝዩ ዝጎድኣካ ክኸውን ከሎ ኢኻ ክንእርሞ ኣለና፣ ክንርእዮ ኣለና ትብል እምበር፣ እቲ ምኽባር ናይ ርእይቶታት ኣብ ቦትኡ እዩ። ብሕልፊ ኸኣ ኣብ ከምዚ ዓይነት ንተቓውሞና ማለት እዩ። እተን ዓበይቲ ነገራት ክንሰማማዓለን ዘለና፣ ዘይፈላልያና ነገራት እንታይ እየን ኢልና ምፍታሽን ናብአን ምትኳርን ግን ኣይበቓዕናየን ኣለና ገና እምበር፣ ናብአን ክንበቅዕ ይግብኣና ማለት እዩ። እዚ ኸኣ ንዝሰፍሐ ኣካል ናይቲ ህዝቢ፣ ንዝሰፍሐ ኣካል ናይቲ ኣለኹ ዝብል ውድባት፣ ማሕበራት ወዘተ ከጠቓልል ዝኽእል እዩ ማለት እዩ። ንሱ ኸ እንታይ? ሓደ፣ ክልተ፣ ሰለስተ፣ ምናልባት ካብ ሰለስተ እውን ኣይበዝሓን ይኾና እተን ከሰማምዓና ዝኽእላ እንብለን። ንኣብነት ነቲ ዘሎ ስርዓት ምልጋስ፣ እቲ ብዝመቸአ መንገዲ ምልጋሱ ንጥቕሚ ኩልና ምዃኑ ምስምማዕ፣ ነዚ ኸኣ ከመይ ጌርና ነልግሶ፣ እቲ ዝሓሸ ኣገባብ ምኽሪ ካብ ካልኦት ተቐቢልና፣ ንሕና እውን ኣብቲ ተመክሮና ብዝርኤናዮ ዓቕምታትን መንገድታትን ርኢና፣ ነዚ ስርዓት እዚ መልገሲ መንገዲ እዚ እዩ፣ ንሱ ኸኣ ንሰማምዓሉ ነጥቢ ቁጽሪ ሓደ እዩ ኢልና ክንብገስ ይግብኣና ማለት እዩ። ካልኣይ ዘሰማምዓና ነገር፣ ንኣብነት ከም ሓደ ሃገር ኮይንና ከቐጽለና ዝኽእል ረዃዒታት ብምሉኡ፣ እቲ ኩሉ ረዃዒታት እንብሎ ምጥጥሑ ብሕጂ ጀሚርና ማለት እዩ። ምምችችኡ ነቲ ረዃሒታት እንብሎ። ንሱ ኸኣ ሓደ ሃገር፣ ሓደ ህዝቢ ብስኒት ክነብረሉ ዝኽእል መንገዲ ኢና ንኣምን ብዝብል ክንሰማማዕ ዝከኣል እዩ ማለት እዩ። ብድሕሪኡ ንዘሎ ሕጂ ንወዳእዮ ዘይኮነ፣ እቲ ዝመጽእ ስርዓት ቅዋማዊ፣ ብሕጊ ዝኸይድ፣ ፍትሒ ዘማልአ ክኸውን ከኣ ድሕሪ ምልጋስ ናይዚ ስርዓት እዚ ክንጸምዶ ዘለና ዝዓበየ ኣገባብ ብን መንገድን እዩ ኢልና ክንሰማማዕ ንኽእል ማለት እዩ፣ ኣብ ዝርዝራቱ እውን ከይኣቶና። ነዚ ነገራት እዚ ወዲእና ግን እቲ ዘሻቕል፣ ከምቲ ሕቶኻ ዝጠቕሶ ዘሎ ማለት እዩ፣ በብመንገዱ ዝጭርሕ ኣሎ። 30ን 40ን ውድባት በጺሕና እንዳተባህለ፣ በብመንገዱ እውን ዝዛረበሉ እሞ ኸኣ ንህዝብና ክስሕብ ዘይክእል መልእኽትታት ዘለዎ እውን ኣሎ ማለት እዩ። ናይ ሃይማኖት ጭርሖታት ድዩ፣ ናይ ብሄራዊ፣ ናይ ኣውራጃዊ ወዘተ፣ እዚ ኩሉ ካብቲ ናይ ጽባሕ ኤርትራ ከተዕቁቦ እንደልዮ እዩ ማለት እዩ። ሎሚ ክንውድኦ ግን ኣይንኽእልን ኢና። እሞ እንታይ ንግበር እንተተባሂሉ፣ ኣብተን መጀመርያ ዝጠቕሰን ዝጸናሕኩ ነጥብታት ምስምማዕ እዩ ከድልየና ማለት እዩ። እንተዝከኣል ነይሩ 30ን 40ን ውድባት ዘይምግባር ንዝብል እንተንሰማማዓሉ፣ ኣብ ዝወሓደ ውድባት ምእካብ ዝበለጸ ይኸውን፣ ዘቀላጥፍ ነቲ ዓወት ይኸውን፣ ዘተኣማምን ነቲ መጻኢና እውን ክኸውን ምኸኣለ። ግን ይከኣል ዶ ዝብል ጸገማት ኣሎ ማለት እዩ። ንኣብነት ከም ንሃገርና ከም ናይ ንበል ንኣብነት ሊባኖስ፣ እሶም እኳ ገለገለ ብልጫታት ዋላ እንተሃለዎም፣ ኣብ ናይ ሊባኖስ ፖለቲካ ንኣብነት እቲ ዘሎ ሰልፍታት እቲ ከባቢ እውን ስለ ዝነበርኩሉ ማለት እዩ። ሰልፍታት ብሃይማኖት ንኣብነት ይኸይድ። ሃይማኖታት ከኣ ሓንቲ ሃይማኖት ዘይኮነት፣ ንኣብነት ካብ ኣርሜንያ ዝመጹ ወይ ከኣ ናይ ኣርሜንያ ተዋህዶ፣ ናይ ግሪኽ ተዋህዶ፣ ናይ ኣሹራውያን ተዋህዶ፣ ኣርባዕተ ሓሙሽተ ናይ ሓደ ሃይማኖት ሰልፍታት ትረክብ ማለት እዩ። ናይ ካቶሊክ ከምኡ፣ ናይ ፕሮቴስታንት ከምኡ፣ ናይ እምነት ክፋላት ናይ እስልምና ከምኡ። ስለዚ እቲ 18ን 20ን ዝበጽሕ ዝነበረ ሰልፍታት ናይ ሊባኖስ፣ ንኣብነት ከምቲ ክንሪኦ ከለና ነቲ ኣብ ሃገርና እውን ዝቀላቐል ዘሎ ኢኻ ትርኢ ማለት እዩ። ነዚ ኢኻ ከመይ ጌርና ክንሰግሮ ኢና፣ ናይ ንጽባሕከ ጸገም ከምጽኣልና ይኽእል ድዩ ዝበልካዮ፣ ነዚ ኦልሬዲ ማለት ብሃይማኖት ውደባ ኣሎ። ምናልባት ካብኡ ክበዝሕን ካብኡ ክዓብን ኣይንጽበዮን፣ ድልየትና ኣይኮነን። ናይ ብሄር፣ ናይ ብዓሌታት፣ ቦታ እውን ክህሉ ክእል እዩ ማለት። ወል፣ ናይ ብሄራት ኢልካ ክትጅምር እንከለኻ፣ ምናልባት ትግረ ዝዛረብ ሓደ ስታይ ክገብር ከይከኣለ፣ ናይ ማርያ ቀይሕ ሓደ፣ ናይ ማርያ ጸሊም ሓደ እውን፣ ሰልፊ እውን እንዳተባህለ ክኽየድ ይከኣል እዩ። ክጥንቀቕ ዘለካ ነገራት ኣሎ ማለት እዩ። ኣብቲ ሸርፍታት ናይቲ ኣካውና ሕብረተሰብና ክወርድ እንድሕር ኮይኑ፣ ጸገም ከምጽኣልና ዝኽእል ምዃኑ እውን ክንፈልጥ ኣለና። ንሕጂ ግን ሓደ ፌት ኣኮምፕሊ፣ ሓደ ኣምር ዋቅዕ ከኣ ኣለና ማለት እዩ። ሰልፍታት ዝበልካዮ ዝጭርሕ ኣሎ እሞ፣ እቲ ሚኒሙም ናቱ ቅድሚ ሕጂ ብቓልሲ ከም ዝርድኡን ከም ንርዳእን ኮይኑ እዩ ማለት እዩ። ኣብ ናይ ኤርትራ ብሃይማኖት እትኸይድ ሃገር ከም ዘይነቕውም፣ ባይታ እውን ከም ዘይብሉ እቲ ጉዳይ ንቃለሰሉ ዝጸናሕናን ክንቆስለሉ ዝጸናሕናን ምዃኑ ርዱእ እዩ። ምናልባት ዘየተኣማምን ኣይኮነን ማለት እዩ። ብሓንሳብ ከንብረና ዝኽእል ባይታ ተጠጢሑ ክንብል ንኽእል ኢና። ኣብቲ ተሰሓሓቢ ተመጣጢ ዝኾነ ኣንፈታቱ ዳርጋ ዝጎደመ እዩ ዝመስል ማለት እዩ። እሞ እቲ ርእይቶታት ምእንጋድ የድሊ ብሓደ ሸነኽ፣ ካብ ልክዑ ከይወፅእ ከዓ ምጥንቃቕ ከድልየና እዩ። ነዚ ከግብረና ዝኽእል እስኪ ሓደ ንኹላትና ክጥርንፍ ዝኽእል ኣብ ሚኒሙም ኣብቲ ዝተሓተ እሞ ከዓ ባዕልና ብዝደለናዮን ብዝጀመርናዮን መንገዲ ዝኸይድ፣ ብኣጀንዳና ዝኸይድ፣ ሓደ ምትእኽኻብ፣ ሓደ ጽላል ንግበር ኣብ ዝብል፣ እንዳወደቕና እንዳተንሳእና ክንበጽሖ ዝግባኣና ምዃኑ ክንርዳእ ይህልወና ከም ህዝቢ ማለት እዩ። እዚ ከዓ ክምጻሕ ኣለዎ። እተን ከም ኣብነት ዝጠቐስክወን ሰለስተ ነጥብታት፣ ንሰን ይኣኽላ። ኣብአን ኣትኪልና እምበኣረይ በቢ ውድባቱ ይኹን በቢ ማሕበራቱ ክእከበሉ ዝኽእል ንገብር ማለት እዩ። ካብኡ ቀጺልና እውን ነቲ እንታይ እዩ ውድብ፣ እንታይ እዩ በርጌሳዊ ማሕበር ንዝብል እውን ኣብ ሓደ ነጥቢ ክንበጽሓሉ ዝግባኣና እዩ። ንዝፈልጡ ሓቲትና ክንቅበል ምኽሪ ይግባኣና እዩ። ሰለስተ ኣርባዕተ ሰባት እንዳሓዝካ ውድብ እየ ምባል፣ ማሕበር እየ ምባል፣ ምንቅስቃስ እየ ምባል፣ ኣነ ካባኻ ብምንታይ ይንእስ ምባል፣ ነቲ ሕድካ ምቁርቋስ፣ ነቲ ሕድካ ምቁሳል፣ እዚ ኩሉ ክሕግዘና ዝኽእል መዐቀኒታት ክንገብር፣ ንዝፈልጡ ሓቲትና ምኽሪ ተቐቢልና፣ ካብቲ ዘለናዮ ዝኸፈ ባይታ እውን ከይፍጠር ክንጥንቀቕ ይግባኣና ማለት እዩ። ስለዚ እቲ ርእይቶታት ኣሎ ማለት እዩ። ንኣብነት፣ ናይ ጽባሕ ኤርትራ ከምዚ እንተዘይኮነት ንዝብል ሕጂ ወዲእናዮ ክንሰግር ኣይንኽእልን ኢና። እንታይ ደኣ ቅዋማዊትን ንህዝባ ብማዕርነት ትርእን ሃገር፣ ልኡላውነታ ክትዕቁብ እትኽእል ሃገር፣ ሓድነታ ክትዕቁብ እትኽእል ሃገር ክንሃንጽ ኢና። ነዚ ስርዓት እዚ ምልጋስ ከኣ እቲ ቀዳማይ ዕላማና እዩ ኢሉ ዝለዓል ሓይሊ ምስ እንገብር፣ እዚ ኸኣ ብሓደ ኮኦርዲኔት ክገብረልና ዝኽእል፣ ብሓደ ከካይደና ዝኽእል ጽላል እንተንገብር፣ ነቲ ውዳቤታትና እውን መዐቀኒታት ጌርና ውድብ እዚ እዩ፣ ውድብ እዚ ኣይኮነን ኣብ ንብለሉ ደረጃ ክንበጽሕ እንተኽኢልና ዝሓሸ እዩ። ነዚ ምግባር ኣገዳሲ ይኸውን ማለት እዩ። ብዝተረፈ፣ ፖለቲካ መቸም ናይቲ ትኽእሎ ኢኻ ትገብር ማለት እዩ። Politics is the art of the possible ይብሉ ማለት እዩ። ነቲ ፖሲብል ክንገብር ክንፅዕር ኣለና። ድሕሪት ተመሊስና ሕጂ ስኻ ውድብ ኣይኮንካን፣ ስኻ ብሃይማኖት፣ ስኻ ብብሄር ክትስለፍ ኣይትኽእልን ኢኻ ክንብል ስለ ዘይንኽእል ነቲ ዘሎ እሞ ከዓ ፖሲብል ነገራት ምጥማት ከድልየና እዩ። ነቲ ሓደጋ ከምፅእ ዝኽእል ከዓ ሊሚት ክንገብረሉ ምኻር የድሊ ማለት እዩ። ብዝተረፈ ነቲ ርእይቶታት ዘይዕንቅፍ ግን ነቲ ከም ሃገርን ከም ህዝብን ክቐፅለና ኣብ ምቕፃልና ሓደጋ ከምፅእ ንዝኽእል ከዓ እንተፅናዕናዮ እሞ ከዓኒ እንተተማኸርናሉ ዝሓሸ እዩ እየ ዝብል ማለት እዩ። ሃይለ። ሕራይ፣ ምናልባት ንእሽተይ ኣብኣ ንምብርሃ ዝኣክል፣ ብሓቂ ምስቲ ትብሎ ዘለኻ ካብ ዝነበረ፣ ካብቲ ቀደም ዝነበረ ክውንነት ብዛዕባ እዚ ነጥቢ እዚ ምፍልላይ እናደኸመን እናጎደመ ዝኸይድ ዘሎ ዝመስል ኢልካ ኣለኻ። ብዘይቀልዓለም እውን እቲ ምፍልላይ እናጎደመን ሰብ እናተጠርነፈን ኣብ ዝሓየለ ጎድኒ እናኾነን ክመፅእ እዩ እቲ ቃልሲ። ነዚ ግን ቃልስታት የድልዮ። እዚ ምጉዳማት እዚ ክመፅእ ዝኽእል ዘሎ ምናልባት ገለገለ ካብ ጌጋ ተረድኦ ኣብ እትፈላላይ ነጥቢ ዝያዳ ልዕሊ ዓቐኑ ይወስድዎ ስለ ዝነበሩ፣ ድሕሪ ግዜ እውን እናተማሃሩ ኩንነት ናይ ኤርትራ ዝያዳ እናጽንዑ ለጠቕ ስለ ዝበሉ ድዩ ዝጎድል ዘሎ? ወይስ እቲ ሓደ ሸነኽ እውን እቲ መድሕን ክኸውን ዝኽእል ንኤርትራን ንህዝቢ ኤርትራን ምስ ዝጠቐስካዮ ነጥብታት ኣበርቲዑ ስለ ዝተቓለሰሉን ዓዊሉ ስለ ዝጨርሓሉን ስለ ዝገጠሞን እዩ ቁሩብ እቲ ምጉዳማት ዝመጽእ ዘሎ ትብል? ምናልባት እሱ ከመይ ይኸውን? ኦኬ፣ ኩሉ ሸነኻዊ እዩ። እቲ ማለት ክትመሃርን ብጌጋታትካ ክትእረምን ዝከኣል ስለ ዝኾነ እዩ ማለት እዩ። ቅድሚ ገለ ዓመታት ኣዝዩ ማለት ዘሰክፍ ነገራት ነይሩ እዩ። ንኣብነት ጅሃድ ብዝብል ስም ዝጽዋዕ ውድባትን ኣብ ኤርትራ ሸሪዓ ክንተክል ኢና ዝብል ውድባትን ነይሩና እዩ ማለት እዩ። እዚ ብሓደ ዓሰርተታት ዓመታት ሓሊፍዎ ስለ ዝኾነ፣ እቲ ባይታ ምጽናዕ እውን ኣብ ናይ ባይታ እዩ እዚ ክዕወት ዝኽእል፣ ተቐባሊ ከለዎ ድዩ? እዚ ንባዕሉ መምሃሪ እዩ ነቲ ህዝቢ። ንዘይፈልጦ ዝነበረ እውን፣ ንዘይትፈልጦ ዝነበርካ ሓቅታት እውን እንዳፈለጥካ ትኸይድ። በቲ ሓደ ሸነኽ ከዓ ትሪር ቃልሲ ነይሩ እዩ ማለት እዩ። ቀሊል ኣይነበረን። ንኣብነት ናይ ኣብ ደንበ ተቃውሞ ብሕልፊ ኩለን እንተዘይበልና ገለገለ ውድባት፣ ኣነ ንስኻን እውን ዝነበርናዮ ውድባት ሰልፍታት፣ ነዚ ብትሪ ይቃለሶ ነይሩ እዩ ማለት እዩ። ቆስለሉ ከዓ ነይሩ እዩ። መሪሕነታቱ ድዮም ዓሰርተታት ዓመታት እዩ ኮይኑ ማለት እዩ። ካድራቱ ድዮም ነቲ ውድብ ድዩ፣ ነቲ ውድባት ድዩ ከይተረፈ ዘመተ ይካየድ ነይሩ። እዚ ከም ዘይተዓወተ ከዓ ኣብ ባይታ ተራእዩ እዩ ማለት እዩ። ስለዚ ክልቲኡ እዩ። ሓደ እቲ ግዜ ምስ በልዐ ክኸውን ዘይክእል ነገር እንዳ ሃጎጎ እንዳ ለስለሰ ይኸይድ ማለት እዩ። ግዜ ጥራይ ዘይኮነ ከዓ ዝቃለሱ ሓይሊ ከምቲ ዝጠቐስካዮ ዝቃለሱ ሓይሊ እውን ናቱ ግደ ስለ ዘለዎ፣ ክልቲኡ ተበራርዩ ነቲ መድረኽ ኣብ ሓድሽ መድረኽ የሰጋግሮ ማለት እዩ። ስለዚ ኣብ ሓድሽ መድረኽ ምስግጋር ክንርከብ ኣለና ኢለ ይኣምን ማለት እዩ። እቲ ቅድም ዝነበረ ዓበይቲ ጌጋታት እንዳተኣረመ ይኸይድ ከም ዘሎ ኢና ንርኢ። ሰማዕትና ንምክትታልኩም እንዳመስገና ካልኣይ ክፋል ቃለ መሓተትና ኣብ ዘብቂዑ ኣሎ። ኣብ ሳልሳይ ይራኸበና። ካብ ፈለማ ዕድመይ ክሳብ ዘለኹ ሙሉእ መዋእለይ ንኢደይ ንእግረይ ሂበያ እንደ ኩሉ ሕሉበይ። ሰማይ ነቲ ብራኽ ፀሓይ በልበል ትበለሉ ሰንደቀይ ባንዴራይ። ካብ ፈለማ ዕድመይ ክሳብ ዘለኹ ሙሉእ መዋእለይ ናይ ኢደይ ናይ እግረይ ሂበያ እንዴ ኩሉ ሕልወይ ንጽፈይ ነቲ ሓድጊ ሰማይ ነቲ ብራኽ ፀሓይ በልበል ትበለሎ ሰንደቀይ ባንዴራይ። ኣንታ እዛ ባንዴራ ባርዕዩ ፍቕራ መብረስ ዘይብሉ ረሲንዩ ጾራ ትነብረሉ ዋጋ እምባዩ ሮራ ሰማይ ትብል ኣብ በሪኽ ስፍራ መርሃዊት እያ ንሳ ዛዛሚት መከራ። ኣንታ እዛ ባንዴራ ኣርባና ትምረት ንግርዲ ብጻት መንነት ፍጥረት። ኣንታ እዛ ናጽነት ናይ ብርሃን ጩራ በልማዝን ሉልን ዘይትመን ክብራ። ፈልፋሊት ማይ ዘራ ቀላሲት ኣስመራ። ኣንቲ ባንዴራይ ኣድምጽባ ተዛረብባ በጃኺ። ኣንቲ ባንዴራይ ኣድሂባ ገለበልባ በጃኺ። መን ዋናኺ ጉባኤ ሪእኪ ምዃኑ ዝኣተዎ ቃል ዘይጠልመ ንዘይቀር ዓለም ጅግናይ ዋና ይፈልዮ ወመት ሽፍኑ ዝደምደም። ኣንቲ ባንዴራይ ኣድምጽባ ተዛረብባ በጃኺ። ኣንቲ ባንዴራይ ኣድሂባ ገለበልባ በጃኺ። መን ዋናኺ ሱባኤ ሪእኪ ምዃኑ ዝኣተዎ ቃል ዘይጠልም ንዘይቀር ዓለም ጅግናይ ዋና ይፈልዮ ብመልሲ ኸንዲ ዘደምደም። ንገርዮም ዘይስበር ዓጽሚ ምዃኑ ዘንግኺ። ንገርዮም ኣጻዲኺ ተንፋስ ምዃኑ ወጋኺ። ንገርዮም ኣድሃለ ባልኪ ንገሪ። ሑፉኺ ሑፎይ ምዃኑ ኣሙፉኺ። ብዘይ ጅግና ኣበይ ክትውዕሊ ክትሓድሪ? ንስኺ እዋ ጸዳል ስለይ ትነብሪ። ንገርዮም፣ ንገርዮም ኣብ ሰብ ድሪምኪ ክሰግዱ። ንገርዮም፣ ንገርዮም ክንዲ ክንዳኺ ክነዱ። ንገርዮም ናትኪ ኣይኮነን ዘመኑ። ፍርድኺ ቅዱስ ምዃኑ ንኽኣምኖ ተማዚዙ ትሕቲ ብርከኺ ደኒኑ። ጅግና ጥራይ ንሳኺ የንቆር ንበይኑ። ክንደይ ደም ምኽበራኺ ኤሪትራ፣ ክንደይ ጸና ቅንዓትኪ ኤሪትራ፣ ክንደይ ጽፍሕ ባርኺ ኤሪትራ፣ ኣቤት ከበር ዝናኺ ኤሪትራ። ኮሪሐልኪ፣ ኮሪሐልኪ፣ ንዓይነት ከይኮነልኪ። ፈሪህልኪ፣ ፈሪህልኪ፣ ንዓይነት ከይኮነልኪ። ክንደይ ደም ምኽበራኺ ኤሪትራ፣ ክንደይ ጸና ቅንዓትኪ ኤሪትራ፣ ክንደይ ጽፍሕ ባርኺ ኤሪትራ፣ ኣቤት ከበር ዝናኺ ኤሪትራ። ፈሪሐልኪ፣ ፈሪሐልኪ፣ ንዓይነት ከይኮነልኪ። ፈሪህልኪ፣ ፈሪህልኪ፣ ንዓይነት ከይኮነልኪ። ክንደይ ደም ምኽበራኺ ኤሪትራ፣ ክንደይ ጸና ቅንዓትኪ ኤሪትራ፣ ክንደይ ሰፊሕ ባሕርኺ ኤሪትራ፣ ኣቤት ከበር ዝናኺ ኤሪትራ። ፈሪሐልኪ፣ ፈሪሐልኪ፣ ንዓይነት ከይኮነልኪ። ዝወና ናትኪ ኤሪትራ እንዳይ ሰብሕ ባሕርኺ ኤሪትራ ኣብነት ዝኸብር ስማኺ ኤሪትራ። ፈሪሐልኪ ፈሪሐልኪ ኣሃ ንዓይነካ ይኾነልኪ ኣሃ ፈሪሐልኪ ፈሪሐልኪ ኣሃ ንዓይነካ ይኾነልኪ ኣሃ። ከንደይ ደምቕ ባራኺ ከንደይ ጸንዕ ቅናትኪ ከንደይ ሰብሕ ባሕርኺ ኣቤት ክኸበር ዝናኺ ፈሪሐልኪ ፈሪሐልኪ ኣሃ ንዓይነካ ይኾነልኪ ኣሃ ፈሪሐልኪ ፈሪሐልኪ ኣሃ ንዓይነካ ይኾነልኪ። ከንደይ ደምቕ ባራኺ ከንደይ ጸንዕ ቅናትኪ ከንደይ ሰብሕ ባሕርኺ ኣቤት ክኸበር ዝናኺ ፈሪሐልኪ ፈሪሐልኪ ኣሃ ንዓይነካ ይኾነልኪ ኣሃ ፈሪሐልኪ ፈሪሐልኪ ኣሃ ንዓይነካ ይኾነልኪ። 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 ሰማዕትና፣ ንሎሚ ዘዳለናልኩም መደብ ፈነዋ ትግርኛ ኣብዚ ዛዚምና ኣለና። ደሓን ቀንዩ፣ ብሰላም የራኽበና።